ሰላም ንዓኻትኩም ይኹን ክቡራት ሰማዕቲ ናይዚ መደብ እዚ ተኸታተልቲ፣ ኣብ ርሑቕን ቀረባን ዘለኹም ሰማዕቲ፣ ካብ እግዚኣብሔር ኣቦናን ካብ የሱስ ክርስቶስ መድሓኒናን ሰላም ንዓኻትኩም ይኹን። እግዚኣብሔር ሰናይ እዩ። ሎማዓንቲ ናይ ምዕባይ ትምህርቲ ብዝብል ብፍላይ ተኸታታሊ ብእምነት ምዕባይ፣ ብሕልና ምዕባይ፣ ብኣእምሮ ማለት ብጥበብ ምዕባይ፣ እሱ ድማ ምድሓንና ብዝምልከት እዩ። ደሓር ከዓ ብፍልጠት ኣምላኽ ምዕባይ፣ ክደግሞ እየ፣ ብእምነት ምዕባይ፣ ብሕልና ምዕባይ፣ ብኣእምሮ ወይ ብጥበብ፣ ንሱ ድማ ምስ ምድሓንና ተተሓዘ ምዕባይ፣ ብፍልጠት ኣምላኽ ምዕባይ። ሓደ ሰብ እንተ ደኣ ህያው ኮይኑ፣ እንስሳ ይዓቢ፣ ኣእዋም ይዓቢ፣ ሰብ ይዓቢ፣ ህይወት ዘለዎ ይዓቢ። እንተ ደኣ ብሓቂ ናብ ጎይታ መጺና፣ ህይወት ካብኡ ተመቒልና ኮይንና፣ መንፈስና ህያው እንተ ደኣ ኮይኑ፣ ህያዋን ኣእማን ይብል መጽሓፍ ቅዱስ። እቲ እምኒ ህያው እዩ። ኣእዋም ጽድቂ ይብል ኢሳይያስ 61፣ ኣእዋም ጽድቂ ዝብል ቃል ኣሎ። ኣብ ቀዳማይ ጴጥሮስ ካልኣይ ምዕራፍ ህያዋን ኣእማን ዝብል ኣሎ። እግዚኣብሔር ይመስገን። ስለዚ ህያው ዘበለ ይዓቢ፣ ይህነጽ፣ ይዕንብብ፣ ይፈሪ። ስለዚ ብኸመይ ንዓቢ ከም ዘለና ኣርእስትና ኣብ ዘተኮረ ክኸውን እዩ። ሎማዓንቲ ብእምነት ምዕባይ ዝብል ክንጅምር ኢና። ክፍሊ ንባብ ናብ ካልኣይ ቆሮንጦስ ምዕራፍ 13፣ ሃዋርያ ጳውሎስ ንሰብ ቆሮንጦስ ሓደ ዝብድሆም ሕቶ ሓቲትዎም። ካብ 1 ስጋዕ 7 ዘሎ እስከ ከንብቦ። እዚ ምምፀአ ኢልዎም፣ ናባኻትኩም ሳልሳይ ግዜ እዩ። ዘረባ ዘበለ ብኣፍ ክልተ ወይ ሰለስተ ምስክር እዩ ዝቐውም። ክርስቶስ ናባኻትኩም ክንመጽእ ከለና ክርስቶስ ሒዝናሲ ብርቱዕ እዩ እምበር ናባኻትኩም ድኹም ኣይኮነን እሞ። ብርቱዕ ክርስቶስ፣ ንሕና እኳ ድኹማት ተኾንናሲ፣ ተኣባና ጼርናዮ ዝመጻና ዝሰበኽናልኩም ወንጌል ብርቱዕ ክርስቶስ ከም ዝነበረ፣ ናባኻትኩም ድኹም ኣይኮነን። በቲ ኣባይ ዝዛረብ ክርስቶስ ምስክር ከም እትደልዩ ርእየ፣ ከምቲ ካልኣይ ግዜ ምሳኻትኩም ከለኹ ዝበልክዎ፣ ሕጂ እውን ካባኻትኩም ርሒቐ ከለኹ ናባኻትኩም እንተተመለስኩ፣ ነቶም ቅድም ዝኣበሱን ነቶም ዝተረፉ ኩላቶምን ከም ዘይድንግጸሎም ቀደም ነጊረ እየ፣ ኣቐዲመ እውን ቅድሚ ምምፀይ ይነግር ኣለኹ። ክርስቶስ ብድኻም ተሰቒሉ ኣብ መስቀል ንሓዋሪ ድዩ ደኺሙ ዝነብር? ኣይኮነን። ክርስቶስ ብድኻም ተሰቒሉ ብሓይሊ ኣምላኽ ህያው ኮይኑ ይነብር እዩ። ንሕና እውን ኣብኡ ድኹማት ኢና። ከመይ? እቲ ኣረጊት ሰብና ምስኡ ሰቒልዎ፣ ነዚ ድኹም ስጋና ብኡ ኣብኡ ከይንውከል ድማ ብመንፈስ ክንመላለስ ህያው ገይሩና ማለት እዩ። ስለዚ ክርስቶስ ብድኻም ተሰቒሉ ብሓይሊ ኣምላኽ ከኣ ህያው ኮይኑ ንሓዋሩ ይነብር ኣሎ። ንሕና እውን ኣብኡ ድኹማት ኢና፣ በቲ ኣባኻትኩም ዝኾነ ሓይሊ ኣምላኽ ግና ምስኡ ህያዋን ኮይንና ክንነብር ኢና ኢልዎም። ደሓር እንታይ ኢልዎም? ብእምነት እንተሊኹም ርእስኹም ፈትኑ፣ ርእስኹም መርምሩ። ወይስ የሱስ ክርስቶስ ኣባኻትኩም ከም ዘሎ ዶ ብርእስኹም ኣይትፈልጡን ኢኹም? እዚ እንተዘይኮኑስ መኸታ ዘይተጽንዑ ኢኹም። ንሕና ግና መኸታ ዘየጽንዑ ከም ዘይኮንና ክትፈልጡ ተስፋ እገብር ኣለኹ። ከቶ ክፉእ ከይትገብሩ ናብ ኣምላኽ ንልምን ኣለና። ንሕና እኳ መኸታ ከም ዘይነጽንዕ እንተኾንና፣ ምእንቲ ንስኻትኩም ሰናይ ክትገብሩ እምበር፣ ንሕና መኸታ ምእንቲ እነጽንዕ መሲልና ክንረአ ኣይኮናን። ንሕና እንተደኸምና፣ ንስኻትኩም ከኣ እንተበርታዕኩም ኢና ንሕጎስ። እዚ እውን ምሉኣት ክትኮኑ ንጽሊ ኣሎና። ብስጋ እንተ ደኣ ትመላለሱ ኮይንኩም፣ ብሓቂ መኸታ ዘይተጽንዑ ኢኹም። ብርእስኹም ዘይትፈልጡ እንተኾንኩም ክርስቶስ ኣባኻትኩም ከም ዘሎ እቲ ሓያል፣ ከመይ ጌርኩም ደኣ ሓጢኣት ክትስዕሩ ኢኹም? ከመይ ጌርኩም ደኣ ኣብዚ ምድሪ እዚ ብእምነት ብዓወት ክትመላለሱ ኢኹም? እዚ እንተዘይኮኑ መኸታ ዘይተጽንዑ ኢኹም ማለት ዘይትጠቕሙ ሰባት ክትኮኑ ኢኹም እዩ ዝብል ዘሎ። እምበኣር ኣርእስትና ብእምነት ምዕባይ እዩ። ብእምነት እንተ ኣሊኹም ርእስኹም ፈትኑ። ኣብ ዘመን እዚ ዘይኣምኑ ኣመንቲ ብዙሓት እዮም። ክደግማ እየ። ዘይኣምኑ ኣመንቲ። ኣርእስትና ብእምነት ምዕባይ እኳ እንተኾነ ዘይኣምኑ ኣመንቲ ብዝብል ኣርእስቲ ክንመሃር እዩ። ጎይታይን ኣምላኸይን፣ እዚ ቅዱስ ቃልካ ከተብርሃልናስ መብራህቲ ካብ ልዕልና ክደምቕ ንጽሊ ኣለና። እዚ ሰሚዕና ድማ ሃለዋትና ክንምርምር ክንፈልጥ፣ ርእስኹም መርምሩ ኢሉ እሞ ብእምነት ዲና ዘለና? ብእምነት ዲና ንመላለስ? ብምርኣይ ዲና ንነብር? ብስጋ ዲና ንመላለስ? ብሓይሊ ኣምላኽ ዲና? ኣባና ማእለያ ዘይብሉ ሓይሊ ተቐሚጡ ከም ዘሎ ኣስተውዒልና ንመላለስ ዘለና ወይስ ክርስቶስ ኣባና ከም ዘሎ ዘይንፈልጥ ሰባት ኢና? ብዙሓት እዮም ደቂ እስራኤል ኣብ ምድሪ እስራኤል ከለዉ ዝኣምኑ ዝመስሉ፣ ቃል ኣምላኽ ምስኦም ዘለዎም ዝመስሉ፣ ግን ዘይኣምኑ። ሎሚ ዘይኣምኑ ኣመንቲ ዝበዝሓሉ ዘመን ኢና ዘለና እሞ ካብቶም ኣመንቲ ኮይና ክንርከብ ክትረድኣና ብሽም የሱስ ክርስቶስ እጽሊ ኣለኹ። ስለ ዝሰማዕካና ተመስገን። ካብ ዘለኣለም ንዘለኣለም ስምካ ይባረኽ። ነዚ ቃል ሰሚዖም ከዓ ዝልወጡ ሰባት፣ ነዚ ቃል መመርመሪ ናይ ህይወቶም ኮይኑ ክርከብ ክትድግፎም ብሽም የሱስ ክርስቶስ እጽሊ ኣለኹ። ስለ ዝሰማዕካና ተመስገን። ኣሜን። ኣቐድም ኣቢሉ ኣብ ካልኣይ ቆሮንጦስ ምዕራፍ 5 እንታይ ኢልዎም ነይሩ? ኣብ ቁጽሪ 6ን 7ን፣ ስለዚ ኩሉ ሳዕ እምንቶ ኣላትና፣ ብእምነት እምበር ብምርኣይ ኣይኮንናን እንመላለስ ዘሎና ይብል ኣብቲ ቃል። ብምርኣይ ዘይኮነ፣ ብሓሙሽተ ህዋሳት ዘይኮነ፣ ብእምነት። ሎሚ ግና ይብል ኣለኹ፣ ዘይኣምኑ ኣመንቲ። እንታይ ዓይነት ኣርእስቲ እዩ ትብል ትኸውን። ኣመንቲ ተባሂሎም ዘይኣምኑ ዘለዎ ዘመን እንተኾይኑ ሎሚ እዩ። ካብቲ ኣብ ቤት ኣምላኽ ዘሎ ኣማኒ እየ ዝብል ሰብ ንላዕሊ፣ እቲ መጀመርያ ወንጌል ንመጀመርያ ዝሰምዕ እሞ ቃል ኣምላኽ ክትቦ ከለኻ ዝኣምኖ እምነት ይዓቢ ካብቲ ኣብ ቤት ኣምላኽ ዘሎ ህዝቢ። ሰሚዕኩም ዶ? ናባኻትኩም ክንመጽእ ከለና ኢልዎም ጳውሎስ፣ ብርቱዕ ክርስቶስ ሒዝናልኩም መጺና፣ ኣባኻትኩም ከኣ ለውጢ ኣምጺኡ፣ ክርስቶስ ከኣ ተቐቢልኩሞ። ከምቲ ኣባና ብርቱዕ ዝነበረ ክርስቶስ ክንመጸኩም ከለና፣ ኣባኹም ዘሎ ክርስቶስ ከ ብርቱዕ ድዩ ወይስ ድኹም? ብድኻም ትመላለሱ እንተኾንኩም፣ መኸታ ዘይተጽንዑ ኢኹም፣ ዲስኳሊፋይድ ኢኹም። ነቲ ዕላማ እግዚኣብሔር ዝመደቦ ንዕኡ ዘይትበቕዑ ኢኹም ይብሎም ኣሎ። ስለምንታይ ዘይኣምኑ ኣመንቲ ኢልካ ዝብል ሓታቲ ይህሉ ይኸውን። ትፈልጡ ዲኹም? የሱስ ክርስቶስ ኣብዚ ምድሪ እዚ እናተመላለሰ ዘይኣምኑ ኣመንቲ ከቢቦሞ። ናብቶም ናቱ መጸ፣ እቶም ናቱ ኸኣ ኣይተቐበልዎን። ነቶም ተቐበልዎ ዘበሉ ብስሙ ንዝኣምኑ ግና ውሉድ ኣምላኽ ክኾኑ መሰል ሂብዎም። ናብቶም መጀመርያ ኣይሁድ መጺኡ። እስከ ረኣይዎ፣ ብምሉእ መጽሓፍ ቅዱስ ክንርኢ ኢና፣ ሕልፍ ሕልፍ ኢልና። ካብ ሉቃስ ዶ ክንጅምር? ምዕራፍ 4 ከርእየኩም እዩ። ምዕራፍ 11 ማቴዎስ ድማ ከርእየኩም እዩ። ማቴዎስ 21 ከርእየኩም እዩ። ማርቆስ ምዕራፍ 6፣ ማርቆስ ምዕራፍ 9፣ ኣብ ወንጌል ዮሃንስ ከ ኣብ ምዕራፍ 5፣ ኣብ ምዕራፍ 8፣ ኣብ ምዕራፍ 12። ብኣንጻሩ ግና ትፈልጡ ዲኹም? እቶም ዘይኣመንቲ ኢሎም ዝንዕቅዎም ዝነበሩ፣ ኣብ ወንጌል ማቴዎስ ሚእቲ ሓለቓ ናይ ሮማውያን ወተሃደር፣ ፈሪሃ እግዚኣብሔር ግና ዘለዎ፣ ንሱ ዝኣመኖ እምነት ይዓቢ ካብቶም ደቂ እስራኤል። ኣብ ማቴዎስ ምዕራፍ 8 ክንረኽቦ ኢና። ኣብ ሉቃስ ምዕራፍ 7 ድማ ኣሎ። ኣብ ወንጌል ዮሃንስ ምዕራፍ 4 ድማ ኣሎ። ካልእ ከ ኣብ ወንጌል ዮሃንስ፣ ኣብ ግብረ ሃዋርያት ምዕራፍ 10 ዘሎ ሚእቲ ሓለቓ ኸ፣ ንሱ ኸዓ ቆርኔሌዎስ ዝበሃል ሮማዊ፣ ፈሪሃ እግዚኣብሔር ግን ዘለዎ መጀመርያ ናብ እምነት ክመጽእ ከሎስ ትሑት። ሎሚ ንኣምላኽ ለሚድዎ እቲ ህዝቢ ኣምላኽ። ኣቶም ኣመንቲ ኢና ትብሉ፣ ኣምላኽ ንኣምን ኢና ትብሉ፣ ቶም ዘይኣምኑ ንስኻትኩም ኢኹም። ቶም ዘይትኣምኑ፣ ቶም ዘይንኣምን፣ ቶም ኣብ ቤት ኣምላኽ ዘለና ኢና። ኣብ ግብሪ ሃዋርያት 13 ናብቶም ኣይሁድ መጺኡ ጳውሎስ ምቕባል ኣብዮሞ። ገጹ ናብቶም ኣህዛብ እንተበለኸ ብምሉእ ልቦም ነቲ ቃል ተቐቢሎም። ዘገርም እዩ። እቶም ኣህዛብ ዝኣምንዎ ይዓቢ። ብወንጌል ሉቃስ ዶ ክጅምር? ስለምንታይ? እቲ ትፈልጦ ከም ዝግባእ ኣይትፈልጦን ኢኻ። እቲ ትኣምኖ ኸ ከም ዝግባእ ኣይትኣምኖን ኢኻ። ትኣምን እዩ ዝመስለካ፣ ትፈልጥ እዩ ዝመስለካ። ትፈልጡ ዲኹም? እምነት ናይ መንፈስ እዩ፣ ናይ ኣእምሮ ጉዳይ ኣይኮነን፣ ናይ ዝምስማዕ ጥራይ ኣይኮነን፣ ናብ ውሽጥኻ ክኣቱ ኣሎ። እንጌራ ኣብ ኣፈይ ቆሪሰ ሕይኽ እንተወዓልክዎ እንታይ ይጠቕመኒ? ናብ ውሽጠይ ክኣቱ ኣለዎ፣ ናብ ከብደይ ክወርድ ኣለዎ፣ ምሳይ ክሰማማዕ ኣለዎ፣ ኣብኡ ክጸንሕ ኣለዎ። ሽዑ ንስጋይ ልክዕ ህይወት ሂቦ በቲ ደመይ ኣቢሉ ምስ ከደ መጀመርያ ክዳቐቕ ኣለዎ፣ ንዓይ ክመስል ኣለዎ። እቲ ቃልሲ ክወሃሃድ ኣለዎ። ምስቶም ሰማዕቱ ስለ ዘይሓበረስ ኣይጠቐሞምን ይብል ቃል ኣምላኽ ኣብ ዕብራውያን ምዕራፍ 4 ካብ 1 ስጋዕ 4 ዘሎ። ከማና እኮ ወንጌል ሰሚዖም እዮም እቶም ኣህዛብ፣ እቶም እባ ኣይሁድ ካብ ግብፂ ዝወፁ ደቂ እስራኤል ሰሚዖም እኮ እዮም ቃል ኣምላኽ። ሙሴ እኮ ነጊርዎም፣ ግን ምስቶም ሰማዕቱ ብእምነት ዘይሓበረ፣ ብዝርእይዎ ጥራይ ዝመላለሱ፣ እምነት ዘይብሎም ክጠልሙ ዝውዕሉ ኣመንቲ እዮም ከዓ ዝመስሉ። ከንብበልኩም ዶ? መጀመርያ ሉቃስ 4፣ ድሓር ማቴዎስ 11፣ ድሓር ማርቆስ 6። ስለምንታይ እዩ ኣብ ቤት ኣምላኽ ዘሎ ሰብ ክኣምን እናተገብኦ፣ ዝኣምን እናመሰሎ ዘይኣምን? ስለምንታይ ንምእማን ዝድንጉ? መጀመርያ ትሕትና የብሉ። ዝፈልጥ እዩ ዝመስሎ፣ ዕቡይ እዩ፣ ምኩሕ እዩ። ኣይሁድ ምኩሓት እዮም፣ ደቂ ኣብርሃም ይብሉ። ንስኻትኩም ከ ካብታ ፅሪቲ ሃይማኖት እየ ኣነ ትብል ንስኻ፣ ንስኺ ኣነ እኮ ካብታ ፅሪቲ ሃይማኖት፣ ኣነ እኮ ቃል ኣምላኽ እፈልጥ እየ ትብል። ኣይትፈልጥን ኢኻ። ትፈልጥ ኾንካ ምስ ህይወትካ ወሃሃድ፣ ምስ ህይወትኪ። ብሽም ፍልጠት ኣይኮነን። ትምክሕቲ ዘለዎም ሰባት እዮም፣ ትዕቢት ዘለዎም ሰባት እዮም። ብኡ ምኽንያት እዩ እግዚኣብሔር ሰጊርዎም ሓሊፍዎም። እግዚኣብሔር ተመስገኖ። ካልእ ከ ንፈልጥ ኢና በሃልቲ እዮም። ቀዳማይ ትምክሕቲ ወይ ትዕቢት፣ ካልኣይ ንፈልጥ ኢና በሃሊ፣ ሳልሳይ ከ ርእሲ ጽድቅኻ ትርኢ። ኣነ ካብ ኩሶ ይሓይሽ። ከይትኣምን ይኽልክለካ፣ ከይትልወጥ ይኽልክለካ። ኣባኻ ከይዓይ እግዚኣብሔር ይሓልፈካ፣ ይሓልፈካ። ርእሰ ጽድቂ። ራብዓይ ከ ነቢ ኣብ ዓዲ ይከብርን እሞ ነቲ ቃል ኣምላኽ ዝነግረካ ሰብ ክላ ዝራ ክሰዲ እንታ ከተውፅእ ትውዕል እንታ እናውፃኻ፣ ስለዚ ይሓልፈካ። ነቢ ኣብ ዓዱ ስለ ዘይከብር። መበል ሓሙሻይ ከ ነቲ ሓቂ ብሓሶት፣ ነቲ ናይ ኣምላኽ ምስ ናይ ሰይጣን ተሓዋውሶ ግዲ። ሕልናኻ እናነገረካ ትዕምፅ፣ ዓማፂ፣ ንሕልና ትዕምፆ እናነገረካ። ሓሙሽተ ምኽንያት ነጊረኩም። ትምክሕቲ ወይ ትዕቢት፣ ይፈልጥ እየ ምባል። ሳልሳይ ከ ጽድቀ ርእስኻ ካብ ክስቶ ይሓይሽ ዓይነት። ራብዓይ ከ ነቢ ኣብ ዓዱ ስለ ዘይከብር። ሓምሻይ ከ ነቲ ሓቂ ብዓመፅ ስለ ትኸብር፣ ሕልናኻ እናመስከረልካ። በዚ ምኽንያት እዚ ዘይትኣምን ትኸውን። ፍልጠት ከ መሊኡካ ቆርጥምጠም ትብል። ስማዕ፣ ስማዕ፣ ስማዕ። ኣብ ቤት ኣምላኽ ዘለና ንምእማን እንድንጉ፣ ኣብ ደገ ዘሎ መን እዩ ንሓቂ ዘርእየኒ? መን እዩ ዘናግፈኒ? መን እዩ ንብርሃን ዘርእየኒ ትብል። ናብኡ ኸድካ ወንጌል ክትነግሮ ንሱ ዝኣምኖ ይዓቢ። ንሱ ንኣምላኽ ዝፈርሆ፣ ንኣምላኽ ዝደልዮ ይዓቢ። ቆርኔሌዎስ ዝሕያዋይ ሰብኣይ ሰጊድሉ እኳ እዩ ንጴጥሮስ። ግደፍ፣ ኣነ ከዓ ከማኻ ሰብ እየ። ግደፍ፣ ግደፍ። ትሑት። እቲ 100 ሓለቓ ኸ? ኣብ ሻምናይ ምዕራፍ ዘሎ ክልቲኦም 100 ሓለቓ። እቲ ግብሪ ሃዋርያት ምዕራፍ 10፣ እቲ ኣብ ማቴዎስ ምዕራፍ 8 ወይ ኣብ ሉቃስ ምዕራፍ 7፣ ናብ ቤተይ ክትኣቱ ይበቅዕኒ፣ ሓንቲ ቃል ዘይትዛረብ። ኣብቲ መንግስቲ ኣነ ዘለኽዎ እኮ ሓለቓ ኣለኒ፣ ዝበለኒ እየ ዝእዘዝ ኣነ። ኣብ ትሕተይ ከ ኣለዉ ዝበልክዎም ዝገብሩ። ኪድ ተኢለዮም ይኸዱ፣ ንዓ እንተኢለዮም ከይመፁ፣ ባርያ ግበር እንተኢለዮም ባሮት እዮም እሞ ይገብሩ። ሎሚ ኣመንቲ ግን ባሮት ኣምላኽ ዘይኮኑ፣ ንፍቓድ ኣምላኽ ዘይእዘዙ ዝመልእሉ ዘመን። ኣማኒ ኢኻ ትመስል፣ ኣማኒ ኢኻ ትመስል፣ ኣመንቲ ኢና ንመስል። ኖ፣ ናብ ሉቃስ ዶ ክኸይድ? ኣብ ሉቃስ ምዕራፍ 4 ገሪምዎ ኢየሱስ። መጽሓፍ ኢሳይያስ ገንጺሉ እንተንበበሎምሲ ዘገርሙ እዮም። ካብ 16 ከምዚ ይብል፣ ናብታ ዝዓበየላ ናብ ናዝሬት፣ ዝዓበየላ፣ ነቢ ኣብ ዓዲ ይከብርን እዩ ማለት እዩ። ዓብዩ እዩ ምስኦም። ኣብ ማርቆስ ምዕራፍ 6 ኢኹም ትረኽብዎ እዚ። ናብታ ዝዓበየላ ናብ ናዝሬት ድማ መጸ። ወንጌል ሉቃስ 4 እየ ዘንብብ ዘለኹ። ብመዓልቲ ሰንበት ከዓ ከምቲ ልማዱ ናብ ቤት ጸሎት ኣተወ፣ ከንብብ እውን ተንስአ። መጽሓፍ ነቢ ኢሳይያስ ከዓ ሃብዎ። ነቲ መጽሓፍ እንተቆልዖ ከዓ ዝተጻሕፈ ክፍሊ ረኸበ። ንድኻታት ከበስሮም ስለ ዝቐብኣኒ መንፈስ እግዚኣብሔር ኣብ ልዕለይ እዩ። ንምሩኻት ክመልስ፣ ንዕውራት ምርኣይ፣ ንግፉዓት ምውፃእ ሓራ ክሰብኽ፣ ሕሪት ዓመት ጸጋ እግዚኣብሔር ክሰብኽ ለኣኸኒ። ነቲ መጽሓፍ ዓጺፉ ከዓ ነቲ ኣገልጋሊ ሂብዎ ተቐመጠ። ኣብታ ቤት ጸሎት ዝነበሩ ኩሎም ድማ ኣዒንቶም ናብኡ ይጥምታ ነበራ። ገሪምዎም። ሽዑ እዚ ጽሑፍ እዚ ሎሚ ኣብ ኣእዛንኩም ተፈጸመ ክብሎም ጀመረ። ኩሎም ከዓ መስከሩ። እቲ ትንቢት ሲ ትንቢት ጸንሐ። ቅድሚ 700 ዓመት ዝተነበዮ ኢሳያስ ሲ ሕጂ እቲ ክትንበየሉ ጸንሐ የሱስ ኣብ መንጎኦም ተረኺቡስ፣ እዚ ቃል እዚ ትንቢት ጸንሐ ሎሚ ኣብ መንጎኹም ተፈጸመ። ዘገርም እኳ እዩ ክብሎም ጀመረ። ኩሎም ከዓ መስከርሉ። በቲ ካብ ኣፉ ዝወፅእ ዘረባ ጸጋ ድማ ይግረሙ ነበሩ። ቃል ጸጋ ዘድሕን፣ ተስፋ ዝህብ። ድሓር እንታይ ክብሉ ጀሚሮም? እዚስ ወዲ ዮሴፍ ዶ ይኮነ ከዓ ክብሉ ይብሉ ነበሩ ካልኦት። ንሱ ድማ ብርቂ እዚ ምስላ እዚ ፈዋሳይ ንርእስኻ ፈውስ ትብሉ ኣለኹም። እቲ ኣብ ቅፍርናሆም ዝገበርካዮ ከም ዝሰማዕና፣ ኣብ ቅፍርናሆም ጥቓ ናዝሬት እያ። ኣብ ቅፍርናሆም ዝገበርካዮ ከም ዝሰማዕና፣ ኣብዚ ድማ ኣብ ዓድኻ እውን ከምኡ ግበር ትብሉን ኣለኹም በሎም። በለ ድማ ነቢ ኣብ ዓዱ ከቶ ከም ዘይከብር ብሓቂ እብለኩም ኣለኹ። ብሓቂ እብለኩም ኣለኹ። ብዘመን ኤልያስ እቲ ሰማይ 3 ዓመትን 6 ወርሕን እተዓጽወሉ፣ ኣብ ኩላታ ምድሪ ዓብዪ ጥሜት ዝኾነሉ ወርሓት፣ ኣብ እስራኤል ብዙሓት መበለታት ነይረን እየን። ኣመንቲ ኣምላኽ ኣብርሃም ዝኣምላኸን ጽሑፍ ሙሴ ዘንብቡ። ኤልያስ ከዓ ናብ ሓንቲ መበለት ሰበይቲ ኣብ ሰራጵታ ናይ ሲዶን ወፃኢ ካብ እስራኤል እምበር ናብ ሓንቲ ካባታተንሲ ኣይለኣኾን እግዚኣብሔር። ናብቶም ኣመንቲ ኣይኮነን ልኢኽዎ፣ ናብታ ዘይትኣምን ካልእ እተምልኽ። ዘገርም እዩ። ናብ ሲዶና እምበር ናብ ሓንቲ ካባታተን ኣይተላእከን። ብዘመን ነቢ ኤልሳእ ከ፣ ዓብዪ ነቢ፣ ኤልሳእን ኤልያስን ሲ ብእምነት ዓበይቲ ሰባት እዮም። እምነት ዝመልኦም ሰባት እዮም። ኣብ ዘመን ኣክኣብን ኤዛቤልን ዝነበሩ ዘገርሙ ፍሉጣት ነቢያት። ኣብ ሰራጵታ ናብ ሲዶና እምበር ናብ ሓንቲ ካባታተን ኣይተላእከን። ብዘመን ነቢ ኤልሳእ እውን ኣብ እስራኤል ብዙሓት ለምጻማት ነይሮም እዮም። ኣመንቲ ደቂ ኣብርሃም ኢና ዝብሉ። ንእማን ሶርያዊ ጥራይ ደኣ እምበር ካባታቶም ሓደ እኳ ኣይነጽህን። ካብ ሶርያ ዝመጸ ለምጻም ጀነራል። ኣብታ ቤት ጸሎት ዝነብሩ ኩሎም እዚ ምስ ሰምዑ ኣዝዮም ኮረዩ። ሕጂ እውን ትኹሪ ትህሉ ትኸውን፣ ትኹሪ ትህሉ ትኾን። ኮሪ ሓድሽ ነገር ድዩ ምኹራይካ ምኹራይኪ? ተንሲኦም ካብ ዓዲ ናብ ወፃኢ ኣውፅዎ፣ ከፅድፍዎ ኸዓ ናብ ገምገም እቲ ዓዶም ተሰሪሓትሉ ዘላ ኸረን ወሰድዎ። ንሱ ግና ብማእከሎም ሓሊፉ ኸደ። ድሕሪ እዚ ናብ ቅፍርናሆም ከተማ ገሊላ ወረደ፣ ብሰንበት እውን ይምህሮም ነበረ። ናብታ ምስ ነፀግዎስ ናብታ ቅድም ዝመፀላ ናብኣ ኸዓ ተመሊሱ። ስማዕ፣ ገዲፉካ ክኸይድ፣ ገዲፉካ ክኸይድ። እመን፣ ፈልጥ እየ፣ ትምክሕቲ፣ ትምክሕቲ ሃይማኖት ኣየዋፅእን። እምነት ኣብ ኣምላኽ፣ እምነት ኣብ ቃል ኣምላኽ። ፅሩይ ልቢ ዘለዎም ሰባት፣ ንኣምላኽ ዝኣምኑ፣ ቃሉ ከም ዘለዎ ዝቕበሉ፣ ብምርኣይ ዘይኮነ እግዚኣብሔር ኢሉ እዩ ዝብሉ፣ ነዚኦም ኣብ ማቴዎስ 11 ንሓገዝ ክኾነኩም። 11 ኸ ዘገርም ካብኡ እንታይ ኢሉ? 11 ብዘገርም ኣዘራርባ ከቢድ ዘረባ ተዛሪቡ። ንስኹም መትሓዚ ስኢነልኩም ኢልዎም። ኣብ 11 እንታይ ኢልዎም? ቁፅሪ 16 ክሳዕ መወዳእታ ኣንብብዎ። እንታይ ይብል? ማቴዎስ 11፣ ነዚ ወለዶ እዚ ብምንታይ ክምስሎ እየ? ትሰምዕ እዝኒ ዘላቶ ይስማዕ ኢሉ። እዝኒ፣ ኣእዛን ኣይበልን፣ እዝኒ ውሽጣዊ። ትሰምዕ እዝኒ ዘላቶ ይስማዕ ኢሉ። ምስማዕ ስለ ዝኣበዩ። ካብ 13 ዶ ከንብቦ? ኩሎም ነቢያትን ኦሪትን ክሳዕ ዮሃንስ ተነበዩ። ክትኣምኑ እንተደሊኹምሲ እዚ ክመፅእ ዘለዎ ኤልያስ ንሱ እዩ። ዮሃንስ መጥምቕ ብመልክዕ ኤልያስ መፂኡ። እትሰምዕ እዝኒ ዘላቶ ይስማዕ ምስ በለ፣ ነዚ ወለዶ እዚ እሞ ብምንታይ ክምስሎ እየ? ኣብ ዕዳጋ ተቐሚጦም ንዕርኾም ዝፅውዑ ቆልዑ እዮም ዝመስሉ። እሞ ዝብልዎም፣ እምብልታ ነፋሕናልኩም፣ ኣይሳዕሳዕኩምን፣ ኣልቀስናልኩም፣ ኣይበኸኹምን። ዮሃንስ እማ መፀ፣ ኣይበልዕ ኣይሰቲ፣ ጋኒን ኣለዎ። መትሓዚ ተሳኢኑ፣ ጋኒን ኣለዎ ይብሉ። ወዲ ሰብ ከዓ መፀ፣ ይበልዕ ይሰቲ፣ እንሆ በላዕን ሰታይ ወይንን፣ ዓርኪ ተገውትን ሓጥኣንን ይብሉ። ጥበብ ግና ብደቃ ጸደቐት ኢሉ። ነገር ጥበብ ምድሪ ዘለዎም ጥበብ ኣምላኽ ዘይተቐበሉ፣ እታ ካብ ላዕሊ ትመጽእ ናይ እግዚኣብሔር ጥበብ ብመንፈስ ቅዱስ እናተነግሮም ዘይቅበሉ። ድሕሪ እዚ የሱስ ነተን ብዙሕ ሓይሊ ዝገበረለን ከተማታት ስለ ዘይተነስሓ፣ ብዙሕ ተኣምራትን ትእምርትን፣ ግብሪ ተኣምራት ዝገብር እግዚኣብሔር ሲ ብኡ ተኣምራት ረኺብካ ክትሃድም ኣይኮነን። ብንስሓ ናብ ኣምላኽ ተመሊሱስ ናይ ዘለኣለም ህይወት ክረክብ፣ ክዕረቕ ቅድም ምስ ኣምላኽ እሞ ብደም ወዱ ሓጺቡስ ናይ ዘለኣለም ህይወት ክረክብ እዩ ተኣምራት ዝገብር። ምእንቲ ተኣምራት ኢሉ ተኣምራት ኣይገብርን እግዚኣብሔር። ነናይ ጥቕሞም ደደልዮም ዝመፁ ሎሚ ክፍወሱ ይመፁ፣ ንኣምላኽ ግን ዘይደልይዎ ጥዕዮም ኣብዚ ምድሪ እዚ ክመላለሱ። ደቂ እስራኤል ካብ ግብፂ ወፂኦም ትእምርትን ተኣምራትን ሪኦም እኳ መንገዲ እግዚኣብሔር ግን ዘይብሎም ብልቦም ዝዓለው። ኣምላኽሲ ካብ ሰማይ ማና ሂቡ ኣብ ምድረ በዳ መኣዲ ኸ ክሰርዕ ይኽእል ይብሉ። ትእምርትን ተኣምራትን ትፈልጡ ዲኹም? መዝሙር ዳዊት 103 ቁፅሪ 5 6 እንታይ ይብል? መንገድታቱ ንሙሴ ትእምርትን ተኣምራትን ግና ንደቂ እስራኤል ኣፍለጦም። ትእምርትን ተኣምራትን ኣይኮነን ዓቢ፣ ቃሉ እዩ ዓቢ። ስማዕ፣ ኣታ ደድሕሪ ጥቕምኻ ተኣምራት እናደለኻ ናብ ኣምላኽ ዝመጻኻ ክትንስሕ እሞ ነቲ ዝበደልካዮ ኣምላኽ ብሓጢኣትካ ከም ዘጓሃኻዮ ፈሊጥካስ ካብቲ ዘለካዮ ኣካይዳ ክትምለስ እሞ ፍቓዱ ክትገብር ብመንገዱ ክትመላለስ ምሕረት ተቐቢልካ ድማ ንእግዚኣብሔር ፍቓዱ ብምግባር ባህ ከተብል እዩ ጸሎት። ስለ ዘይተነስሓ ክነቕፈን ጀመረ። ወይልኸ ኮራዚን፣ ወይልኸ ቤተሳይዳ፣ እዚ ኣባኻትክን ዝተገብረ ሓይሊ ኣብ ጢሮስን ኣብ ሲዶናን ተን ወፃኢ ካብ እስራኤል ዘለዋ። በዓልቲ ሲዶና እኳ እዮም ኣንቶም ዝረኣኹማ። እታ መበለት በዓልቲ ሲዶና እኳ እያ ነይራ። ኣብ ሲዶናን ኣብ ጢሮስን፣ ጢሮስ ከዓ ከባቢ በዓል ሊባኖስ ከባቢ ዘለዋ ተገይሩ እንተዝኸውን ዝተኣምራ እዚ፣ እዚ ሓይሊ እዚ ቀደም ማቕ ተኸዲነን ምንስሓ ሓሙኽሽቲ ተነፂፈን ምተነስሓ ነይረን። ብመዓልቲ ፍርዲ ግና ካባኻትክን ንጢሮስን ሲዶናን ከም ዝቐልል እብለክን ኣለኹ። ኣቲ ቅፍርናሆም ናዝሬት እንድዩ? ኣብ ቅፍርናሆም ዝገበርካዮ ከዓ ግበር ኢሉ። ቅፍርናሆም ከዓ የናእስዎ ነይሮም። ኣበይ ነንብቦ? ኣብ ማርቆስ ክትረኽቦ ትኽእሉ እዮም። እሺ፣ ኣቲ ቅፍርናሆም ኢልዋ፣ ክሳዕ ሰማይ ዶ ልዕል ክትብል ኢኺ? ትዕቢት። ክሳዕ ሲኦል ከተንከራርው ኢኺ። ትዕቢት የውድቕ። ኤርትራዊ፣ ትዕቢትካ የውድቐካ። ኣታ ብሃይማኖት ትምካሕ፣ ትዕቢትኪ የውድቐኪ። ትሑታት እዮም ንኣምላኽ ዝረኽብዎ ጸጋ ዝቕበሉ። ኣታ ቤት ኣምላኽ ዘለኻ ዕቡይ፣ ዕብይቲ፣ ፈልጥ እየ እናበልካ ፈሪሃ እግዚኣብሔር ዝወሓደካ፣ ንዓኻ ክዛረብ ኣለኹ። ስምዑ፣ ኣብ ቤት ኣምላኽ ዘለዉ ንምእማን ይድንጉዩ። እግዚኣብሔር ተመስገን ይኹን። ኣባኻትክን ክሳዕ ሲኦል ከተንከራርው ኢኺ። እዛ ኣባኺ ተገብረ ግብርታት ሓይሊ ኣብ ሶዶም ተገይሩ እንተ ዝኸውን፣ ሶዶምን ጎዶሞራን ቀደም ዝሓለፋ ክሳዕ ሎሚ ምጸንሓ ነይረን። ብመዓልቲ ፍርዲ ግና ካባኻትክንሲ ንምድሪ ሶዶምን ጎሞራን ከም ዝቐልል እብለኩም ኣለኹ። በታ ወርሓ እቲኣ የሱስ መለሰ በለውን፣ ወኣቦይ ጎይታ ሰማይን ምድርን፣ እዚ ካብ ብልህታትን ኣስተውዓልትን ንፈልጥ ኢና፣ ብልህታት ኢና፣ ምሁራት ኢና፣ ቃል ኣምላኽ ምሳና ኣሎ ዝብሉ ኣስተውዓልትን ስለ ዝሓባእ ንህፃናት ንመንግስቲ ኣምላኽ ከም ህፃን ኮይኑ ዘይተቐበላ እዩ ዝብል። ህፃን ወላ ሓንቲ ዝምክሓሉ የብሉ፣ ዝዕበየሉ የብሉ፣ ዝምክሓሉ የብሉ። ትሑታት፣ ትሑታት እዮም። ሎሚ እውን ነቲ ትፈልጦ ብትሕትና ተቐበሉ፣ ነቲ ትኣምኖ ብትሕትና ተቐበሉ። እሞ ኣስተውዓልትን ብልህታትን ስለ ዝሓባእካ፣ ንህፃናት ግና ስለ ዝገለጽካ ኣመስግነካ ኣለኹ። ወ ኣቦየ፣ ኣብ ቅድሜኻ ከምኡ ስምረትካ ኮይኑ፣ ከምኡ እዩ ባህ ዘብለካ። ብዘይ እምነት ንኣምላኽ ከስምሮ ዝኽእል ወላ ሓደ የለን። ብዝኣምን እዩ ዝሕጎስ እግዚኣብሔር። ዕብራውያን 11:6። እምበኣር ዘይኣምኑ ኣመንቲ ኣብ ሉቃስ 4 ሪኢኹሞ ዶ? ማርቆስ ምዕራፍ 6 ኣንብብዎ፣ ብኡ ክንውድእ ኢና። ማርቆስ 6 እንታይ ይብል? ኣብኡ ኸ ብሰሪ ዘይምእማኖም ክገርሞ ከሎ እንታይ ዶም ኢሎሞ? ልክዕ ንዒቖሞ። ካብኡ ወፂኡ ናብ ዓዱ መፀ፣ ደቀ መዛሙርቱ ከዓ ሰዓብዎ ናዝሬት። ብሰንበት ድማ ኣብ ቤት ጸሎቶም ክምህር ጀመረ። ብዙሓት ንዕኡ ሰሚዖም ነዚ ነገር እዚ ካበይ ረኸቦ? ከም ዝበለ ሓይልታት ብኢዱ ዝግበር ከ እንታይ ጥበባ እያ ተዋሂባቶ? እዚ ዝጸረበ ወዲ ማርያም፣ ሓው ያዕቆብ፣ ዮሴፍ፣ ይሁዳ፣ ስምዖን ደይኮነን? ኣሓቱ ኸ ኣብዚ ዶ ኣየለዋን? የሱስ ድማ ነቢይ ብዘይ ኣብ ዓዱን ኣብ ኣዝማዱን ኣብ ቤቱን ኣይነዓቕን ይበሎም። ኣብኡ ኸዓ ብዘይ ሒደት ሕሙማት ኢዱ ኣንቢሩ ዘሕወዮም እምበር ሓይሊ ክገብር ኣይኮነሉን። በቲ ዘይምእማኖም ድማ ገረሞ። እናመሃረ ኣብቲ ከባቢ ዘሎ ዓድታት ዞረ። ዘይኣምኑ ኣመንቲ ኣይትኹን። ክንቅጽሎ ኢና። ዝወድሓንኩም እግዚኣብሔር ይመስገን። የሱስ።